ሰላም ዶ ዶክተር? ዶክተር ኢና። ደሓን ዶ? እግዚኣብሔር ይመስገን። ከመይ ኣለኹም? እሞ እዚኣ ኢና ርኢና መፂና። እዚኣ ወደይ። እሺ። እሺ። እዚኣ ክትውስኹና ኢና ደሊና፣ ወሲድና ነርና እማ። እዚኣ ተወዲኣስ ካልእ ክትውስኹና ኢና ደሊና ካልእ። ካልእ ክትውስኹና ኢና። ከመይ ጌርካ ወሲድክዮ? እዚኣ እኮ 28 ፍረ እያ ትርኢ፣ 28 መዓልቲ እያ። ከመይ ጌርካ ወሲድክያ? ዶክተር ኣይሲ። ሓደ ሓደ ክልቴኹም ኣይኮነ ዝውሰድ፣ ንሳ እኮ እያ ክትወስደ ዘለዋ። ንሳ እያ፣ ንሳ እያ ክትወስደ ዘለዋ። መግለፂ ምሳለ? እሞ ክልቴኹም ዘይኮነስ ንሳ እያ ክትወስደ ዘለዋ። ሓደ ሓደ ከይትጠንስ እኮ ኮነ እዩ ዶክተር። ከይትጠንስ ንሳ እያ ክትወስደ ዘለዋ እምበይ ንስኻ ክትወስደ ይግባእ። ማዕርነት ዝበሃል እኮ እኒኦ እዩ። ማለት እዩ። እዋይ። እዋይ፣ ማዕርነት ጽቡቕ እዩ። ማዕርነት ባዕሎም ማዕርነት። ባዕልኩም ማዕርነት ትብሉ፣ ባዕልኩም ልጓል ብቻ ትብሉ። ማዕርነት፣ ማዕርነት እንድዩ። ግን ካሊእ ማዕርነት ተደሊኺ፣ ካሊእ መከላኸሊ ጥንሲ ኣሎ። እሞ ዶክተር፣ እዚኣ ድማ ትሕሸና።